ኣሕዋት፣ እንታይ ይፍጠር ኣሎ? እንታይ ይፍጠር ኣሎ ኣሕዋት? እንታይ ኢና ንሰምዕ ኣለና? ኣብ ትግራይ፣ ኣብ መቐለ፣ ዓዲግራት እንታይ እዩ? ይፍጠር ኣብ ህይወተይ ንመጀመርያ ግዜ ትማሊ መሬት ምንቅጥቃጥ ፊል ገይረዮ። እንታይ ክፍርሕ? እዚ መሬት ምንቅጥቃጥ ርኢኻ ኢኻ ሓፋሽ። እዛ ዓለም ምስ መን ኢና ኸይዋ ትንቀሳቐስ ኣላ? ኣሕዋት፣ ብዛዕባ እዚ ጉዳይ እዚ ብደንቢ ጌርና ክንርኢ ኢና፣ ግን ካብዚ ጉዳይ ምንቅጥቃጥ መሬት ገዲዶምና ዘለዉ ብዙሓት እዮም። ካብኣቶም ድማ እዛ ሓፍትና እዚኣ ማለት ይነግረኩም፣ ኣብ ቪድዮኣ ኮመንት ሽሕን ገለን ሰብ ኮመንት ይጽሒፉ። ስለዚ ኣቶም ሓደ ሓደ ሰባት ቫይራል ምውጻእ ኢና ቪድዮና ቲክቶክና ይረአ ዘሎ ገለ ኢልኩም ትርእዩ ሓስቡ ሰባት እዛ ደርፊ እዚኣ ሒዝኩም ምጹ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን፣ ተመስገን። ግን ትማሊ ዝሰማዕናዮ ብጣዕሚ ሕዘን ነገር ኣሎ። ኣብ ትግራይ፣ ኣብ ዓፋር፣ ገለመለ ከባቢ ሲ፣ ዓዲግራት፣ ኣብ መቐለ ምንቅጥቃጥ መሬት ነይሩ። ዳሕና ዲኹም ኣሕዋተይ? ብፍላይ ድማ ኣብኡ ዘለኹም ኩላትኩም ተደናጊጽኩም። ብጣዕሚ፣ ብጣዕሚ ዘደንግጽ። ኣይዞኹም፣ ፈጣሪ ምሳኹም ይኹን ክነኩም ይደሊ። ኣብ ናይ ልምዓት ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓድሽ ዘሎ ነገራት ብሓደ ኮይና ክንርኢ ኣብ ቦታና ተረኺና መጺና ኣለና። ቅድሚ ቪድዮና ምንታይና ግን ነሻ ነዚ ሓድሽ ሪኹም በይዛኹም፣ በይዛኹም ሰብስክራይብ ብምግባር ቤተሰብ ኩኑ። ብምቕጻል ኣሕዋት ቅድሚ ቪድዮና ምንታይና ሓደ ነገር ክነግረኩም፣ ሓደ ነገር ስምዑኒ። ኣብ ናይ ትማሊ ቪድዮና ሲ ኣሜን ኣሜን ኢልኩም ጸሓፉ እሞ እዛ ኮመንት ጭንንቕ ኣብልዋ ኣሐጉሱኒ ኢለኩም ነይረ። ኣሕዋት ረእይዎ እዚ ኮመንት፣ ረእይዎ እዚ ኩሉ። እዚ ኩሉ ረእይዎ ኣሕዋት ማለት እንደዚ ኮመንት ኻስ ምጽሓፍ ይከኣል ድዩ ክሳብ ንብል። ዩቲዩብ ዋላስ ደንጊጹ እዩ። እንታይ እዩ እዚ ኩሉ ኮመንት ጸሓፈካ ኣሎ? እንታይ ዲኻ ጌርካዮም ገለ ክሳብ ንብል ኢና በጺሕና። ብጣዕሚ የቐንየለይ፣ ብጣዕሚ እየ ዝፈትወኩም ክለኩም ይደሊ። ብምቕጻል ኣሕዋት፣ እዚ ናብ ቪድዮና ከእትወኩም ዘረባ ከይነብዝሕ ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ቅድሚ ናብቶም ሓደሽቲ ዘለዉ ነገራት ቅድሚ ምርኣይና ብዛ ደስ ትብል ምህለላ እዚኣ ክጅምረኩም ብሓደ ኮይና ንስምዓ። ኣቤት፣ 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 ኪዳነ ምህረት፣ ኪዳነ ምህረት፣ ኪዳነ ምህረት፣ በዓልቲ ጉልባብ፣ በዓልቲ ኸለት፣ ጥበብ ኣለኪ፣ ኣለኪ ምሕረት፣ ኣቤት ክንብላ፣ ስለ ጭኑቓት፣ ስለ መንእሰይ፣ ስለ ቁሩራት፣ ስለ ስዱዳት፣ ስለ ህፃናት፣ ኣቤት፣ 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 ኪዳነ ምህረት፣ ኪዳነ ምህረት፣ ኪዳነ ምህረት፣ በዓልቲ ጉልባብ፣ በዓልቲ ኸለት፣ ጥበብ ኣለኪ፣ ኣለኪ ምሕረት፣ ኣቤት። እሺ ኣሕዋት፣ እዛ ቪድዮ ከም ዝረኣኹማ ኢኹም፣ ብጣዕሚ ደስ ዝብል። ኣነ ከምዛት ቪድዮ ክርኢ ከለኹ ብጣዕሚ ደስ ዝብለኒ። ከማይ ከም ዝኾንኩም ድማ ተስፋ ይገብር። ብምቕጻል ንኹላህና፣ ንኹላህና ናይ ወለድናን ናይ ኣዴታትና ናይ ወለድና ጸሎት ኣይጋደፈና ክለኩም ይደሊ። ንቐጽል። እሺ ኣሕዋት፣ ካብዚ ምቕጻል ድማ ብዛዕባ እዚ ምንቅጥቃጥ መሬት ዝነበረ ብዙሓት ሰባት እዮም ሓሳቦም እናሃቡ ውዒሎም ሎማዓንቲ። እስቲ ካብኣቶም ዝተወሰነ ብሓደ ኮይና ንርአ። ካብ ልፍጠር ኣብ ህይወተይ ንመጀመርያ ግዜ ትማሊ መሬት ምንቅጥቃጥ ፊል ገይረዮ። እሺ። እንታይ ክፍርሕ? ከመይ? ዋ፣ ዝኾነ ኤሌክትሪክ ዝሓዘካ ይመስል ድዝ ኢሉ ድምፁ ለብኡ ልከ ዱ፣ ዱ፣ ዱ ዝብል ድምፂ ገለ እኒአዎ እና ብጣዕሚ። እንታይ እዩ? ብጣዕሚ። በስመ ኣብ ወወልድ ወመንፈስ ቅዱስ። ኣነ ከም ትማሊ ፈሪሐ ዝሓደርኩ ወለይቲ የለይ እውነት። ካብ ግን እግዚኣብሔር እንታይ ይሰኣኖ እዩ? ብሰላም ወጊሑ። ብጣዕሚ። ዝኾነ እግዚኣብሔር ኣቦይ ብሰላም ወግሐልና ላበልኩ እየ ሓዲረ፣ ብሰላም ወጊሑና። ቴንክስ ጋድ። ንእግዚኣብሔር ከመስግን ደልየ እየ። እግዚኣብሔር ይመስገን። ግን ከይድገም። ግን ከይድገም ሓሪፍቲ እያ። ኣሕዋት ሓቃ እያ፣ ሓቃ እያ። ባይዘወይ ብጣዕሚ ለፍርሕ። ማለት ዝኾነ ግዜ ሲ ኣነ ኣብ ህይወተይ ሓንቲ ሻዕ ኣነ እውን ፊል ገይረዮ። ተንቀጥቂጡ ሲ ዛፍቲ ለላ ትሪእዋ ኣለኹም ጣውላ ከምዚ ተንቀጥቂጣ ከምዚ ይሪኣ ኣለኹ ብዓይኒ ትንቅጥቀጥ። ብጣዕሚ ኢለ ደንግጽ፣ ብጣዕሚ ኢለ ፍርሕ። ኣይዞኹም፣ ኣይዞኹም ክለኩም ይደሊ። እዚ መሬት ምንቅጥቃጥ ርኢኻ ኢኻ ሓፋሽ ትሪኦ ኣለኻ ኢኻ ብደንቢ ማለት እዩ። ካብዚ ካብ ገዛ ይወፀ ክድሕን እየ ግዛዕ ምዛዕ ግዛዕ ምዛዕ ከይትሓስቦ። ኣብ ገዛ ካብ ገዛኻ ምውፃእ ለይብላ ኣብ ገዛኻ ተጣዒልካ ሓርስ። ደገ ወፃኻ የወፃኻ እንድሕር መዓልትኻ ኮይና ኣብ ኣለ ትቐሪ ኢኻ። ፈጣሪ ኣሚና ተታዒለ ሓሪሰ እኒኹ። ደሕና ሕደሩታ። ይመችኹም። ኣሕዋት፣ ናይ ዝሓውና ቪድዮ ምስ ሰማዕኹም ኢኹም፣ ሓቁ እዩ። ማለት መዓልትኻ ተኾይኑ ዋላ ናብ ዝኸድኻ ኺድ ኣይትተርፍን። ካብታ መዓልቲ ድሕንን ግን ጥንቃቐ ምግባር ከዓ ጽቡቕ እዩ። ካብቶም ጥንቃቐ ሓደ ኣብ ፎቕ ተነይርካ ምውራድ፣ ናብ ዝኾነ ምውጻእ ወይ ናብ መንደቕ ምጽጋዕ ወይ ተሰቐለ ኣቕሓ ተሃልዩ ምውራድ፣ እዚታት ምጥንቃቕ ግዴታ እዩ እምበር መዓልተይ ተኾይኑ ኣይድሕንን እየ ገለ መለ ኢልካ ሽላ ከዓ ዘይምባል። ንቐጽል። ካብኡ ምቕጻል ኣሕዋት፣ ብዛዕባ እዚ ምንቅጥቃጥ መሬት ሲ ንብዙሓት ቆልዑ እዩ ከጨንቕ ኣምስዩ፣ ንብዙሓት ህፃውንቲ። ካብኣቶም ሓደ ድማ እስቲ ንርአዮ እዚ ቪድዮ እዚ። ዓይኒ ሞት ዲኻ ፈሪኻ? እ? ማርያምን ዓይኒ ሞት? ወይለ ይወክሎ፣ ኣሕዋት ይወክሎ ብጣዕሚ። ዓይኒ ሞት እዩ፣ ማርያምን። እንታይ ኣለኒ ማሚ? ብቲክቶክ ሰርች ገይረ እኮ ይኣርዝኩ ይግደስ። እዛ ዓለም ምስ መን ይነኽእዋ ትንቀሳቐስላ። ወይኔ። ኣይዞኻ፣ ኣይዞኻ። ማርያም ነይ ንሞት እያ ሓሳብ ችላይ ትሰሳ። ማርያም ነይ ንሞት እዩ፣ ጽቡቕቲ እያ ብጣዕሚ። በቃ ኣባቴ፣ እኔን፣ ማርያምን እኔን በቃ። ኣጆኻ ኣይትፍራሕ፣ እንታይ ኮንካ ትፈርሕ? እንታይ ኮንካ ተናበሪኻ? ቪድዮ ሪኡ እናተንቀጥቀጡ እናጎዩ። ና። ኣይትከይ፣ ሕሰስ። ኣሕዋቶም ትሪኡ ኣለኹም ኢኹም። ማለት ብጣዕሚ የጨኒቑ ንብዙሓት ህፃውንቲ፣ ንብዙሓት ኣዴታት፣ ንብዙሓት ዋላ መናእሰይ፣ ከጨንቕ እዮም ሽዩ ብጣዕሚ ስለ ለፍርሕ ማለት እዩ። ዜሩ ዜሩ ናይ ወለድና ጸሎት ኣይጋደፈና፣ ፈጣሪ ድማ ባዕሉ ይሓልየና ክለኩም ይደሊ። እሺ ኣሕዋት፣ እስካብ ምቕጻል ድማ ካብዚ መሬት ምቅጥቃጥ፣ ካብዚ ምፍራሕ ገለ ገዲዳትና ዘላ ሓንቲ ሓፍትና ብዙሓት ሰባት እዮም እዛ ቪድዮ ክሰድለይ ውዒሎም። እስቲ ንርአ እዛ ቪድዮ። ጊዮርጊሰየ ኣኑሕለይ ርእሰየ ኣብራራ ጊዜ፣ ጊዮርጊሰየ ኣኑሕለይ ርእሰየ ኣብራራ ጊዜ፣ ጊዮርጊሰየ ኣኑሕለይ። እዛ ሓፍተይ ተረጋግዒ፣ ኣለና እኮ ኢና፣ ኣይንኸድና ምንም ኣለና። ዋ። ርእሰየ ኣብራራ ጊዜ፣ ጊዮርጊሰየ ኣኑሕለይ ርእሰየ ኣብራራ ጊዜ። ኣሕዋት ኣነ ዝገርመኒ ማለት እዩ፣ ሕዚ እንደይ ሰብ ጽዒሩ ገለ ወደ ቪድዮ ፖስት ይገብር ቲክቶክ፣ ካብኡ ግን ምንም ላይክ ኣይግበረሉን፣ ኮመንት ኣይግበረሉን፣ ማንም ዞር ኢሉ ዝሪኦ ሰብ እውን የለን። እዛ ሓፍትና እዚኣ ማለት እዩ፣ ይነግረኩም፣ ኣብ ቪድዮ ኮመንት ሽሕን ገለን ሰብ ኮመንት ይጽሒፉ። ስለዚ ኣቶም ሓደ ሓደ ሰባት ቫይራል ምውጻእ ኢና ቪድዮና ቲክቶክና ይረአ ዘሎ ገለ ኢልኩም ትርእዩ ሓስቡ ሰባት እዛ ደርፊ እዚኣ ሒዝኩም ምጽባሕ። ጊዮርጊሰየ ኣኑሕለይ ርእሰየ። እሺ ኣሕዋት፣ ካብዚ ጉዳይ መውፅኢ ክኾነና ግን ብዛ ሰሓ እዚኣ ገይረ ከውፀኩም። እስከ ሰሓቅ ጅምርና። ኣሕዋት፣ ንዘይ ምስሓቅ ሞክሩ፣ ማለት ንዘይ ምስሓቅ። እንታይ? ዋ። ኧረ በስመ አብ። ኣውሃት ካብዚ ንላዕሊ ይኣኽለና። ማለት እንታይ፣ ካበይ መፂኡ? ንሕና ንገድስ እኮ። ካብኡ ናርአና ንስሓቕ። ኣብ ገጽ ናይ ወዲ ሰብሲ እዚ ኣብዚ ትሪእዋ ዘለኹም ስሉስ ኩርናዓዊ ቅርጺ ዘላ ቦታ እዚኣ ትራያንግል ኦፍ ፌስ ወይ ከዓ ትራያንግል ኦፍ ደዝ ተባሂላ ትጽዋዕ ማለት እዩ። ስለምንታይ መስለኩም? ኣብዚ ክፋል እዚ ናይዚ ገጽና ዝወጽእ ፈጸጋ ይኹን ካልኦት ነገራት መብዛሕትኡ ግዜ እንተ ደኣ ኣንቲዕናዮ ናብ ዘይተደለየ ሕማማትን ሽግራትን ሒዝልና ክኸይድ ይኽእል እዩ ዝብል እዩ። ዝተፈላለዩ ሕክምናዊ መጽናዕትታት ከም ዝገልጽዎ መሰረት ኣብዚ ክፋል እዚ ዝወጹ ፈጸጋታት እንተ ደኣ ክነንትዖም ጀሚርና ብኸምዚ ዓይነት መንገዲ ክሳብ ገጽና ፓራላይዝ ክኸውን ይኽእል እዩ፣ ዋላ እውን ብሬን ኢንፌክሽን ከጋጥመና ይኽእል እዩ፣ ክሳብ ሞት እውን ክወስደና ይኽእል እዩ። ስለዚ ኣብዚ ክፋል እዚ ዝወጽእ መብዛሕትኡ ግዜ ፈጸጋ እንተ ደኣ ኣሎ ኮይኑ ብጥንቃቐ ብክንክንን ክኸይድ ይግብኦ ማለት እዩ። በስመ ኣብ። ኣሕዋት፣ እዚ ቪድዮ ምስ ሰማዕኩሞ ኢኹም፣ እንደ ግዜ ጥፊእና ውሳት ነበረ ፈጸጋ ገለ ከምዚ ብኢድና ንሓዝና ገለ። በስመ ኣብ። እንኳዕ ሰማዕናዮ እዚ ሓበሬታ፣ ካብ ሎማዓንቲ ኣሕዋት ኢድኹም ከይትነኽኡ። በቃ ሕማቕ እዩ። ብፍላይ እዚ ፓርት እዚ ሕማቕ እዩ ንበሃል ኣለና። ናይስ። እሺ ኣሕዋት፣ ሰው ዝማታ ኢሉና ኣሎ። ሮማንቲክ ክትኸውን ኢልካ ንሰበይትኻ ሓቒፍካ ናብ ዓራት ክስንድዋ ክትብል ርእሳ ተሃሪማ ምስ ትመውት። ኣይ ሞሲባ። ኣሕዋት፣ እዚኣ ከባድ፣ እዚኣ ከባድ። ብፍላይ ድማ ሓደ ሓደ ሮማንቲክ ንምዃን ክትምክሩ፣ ትደፍኡ፣ ትስሕቡ ገለ ተሃሊኹም፣ በይዛኹም፣ በይዛኹም ተጠንቀቑ። ከምሳት እውን የጋጥም እዩ። ኣየ ጠስሚ። ኣጥዕመልኩም እባ። ሃገሪ መርዘን ትበሃል የላ ብስሩ። እወ ዶ? መን ይኩሕኩሕ ኣሎ? እንድዒ ጥራሕ ትክኸፍት። ኣትጽንሒ፣ ምስ ጠስሚና ኣለኹ ክትኸፍቲ ተዋርድኒ። ጽንሕማ። ኸዚ ኸዲ፣ ኸዲ ኸዚ። ኣቱም ገዛ፣ ኣይ፣ ስኻ ድኻ የለ። ኣቱም ዓርከይ ከመይ እሞ እኒኹም? እግዚኣብሔር ይመስገን፣ ጽቡቕ እኒና። ኣቱም ዓርከይ፣ እንታይ ጠስሚ ጠስሚ ጨለ፣ ጠስሚ ዝገበረኒ ዶ ዝገዛ? ሓደ ሕልኩስ ቤተሰብ እኮ እዩ፣ ምስ ጠስሚ ወፂና እዛ ገዛ ኢለካ ኣለኹ። እዛ ገዛ ብክል ኣቢልዋ ኸይዱ፣ ይበክሎ ጨናዊ። ኣታ እግሩ ዘይመስወርካዮ፣ ወዲ ኮይኑ ጠስሚ ገብር፣ ሰበይታይ፣ ክሰባበሮ እኮ ኢለ ነይረ ብስሩ፣ ሰበይቲ እኮ ያቃ ይዘኻ ከይሞተካ ዕረፍ ኢላትኒ በይለካ ኣለኹ። ሓሲበሉ ነይረ። ኣይ ነረ ጨናዊ ወደይ፣ ረሳሕ፣ መዋረዲ ወዳት ዝኾነ ቤተሰብ እኒአኩም። ዋዕ። ኣይ፣ ከሰው እዚ ሓይ፣ በቃ ይኾነካ ስቆል። ዋይ፣ ስማኒ ኢለኩ ጉሽጢ ኣነ። ኖ፣ ኖ፣ ኖ። ወዲ ኮይኑስ ጠስሚ ክገብር? ኣይ፣ ነበረ፣ ፈሲ ወዲ እዚ፣ ሰበይታይ። ዋይ፣ ኣታ ሓማድ፣ ቀስኻ እኮ ተሓሊኻ እኮ ገዛኻ እኮ ጥሰም ኢኻ ትኾን። ጠሳም። ዋ፣ ቸታ፣ ሽንኮን ኣነ ጠስሚ ገብር ሲ ኢለካ ኣለኹ። ክሪኦ ትልኹ ንባዕሉስ ከዕብደኒ እዩ ዝብል፣ በቃ ዕብድብድ ዝብለኒ። በል ሓዝ፣ ብደንቢ ገይረ ከዕብደካ፣ ሓዝ። እዛ ቪድዮ እዚኣ ኣብ ሓደ ሓደ ሰባት ተጠቕምዋ። ብፍላይ ድማ ኣብዞም ጠስሚ ኣይፈቱን፣ ጠስሚ እንታይ እዩ ገለ ገለ ኢሎም ዝገፍዑ ሰባት ማለት እዩ። ጠስሚ ኣምፂኹም ናብ ገፃ። ዝተፈጠርኩሉ ዕላማ፣ መክሊተይ፣ ተውህቦይ፣ ፓሽነይ ብኸመይ ክፈልጥ ዝብል ዘቕረበ ሕቶ፣ ኣብዚ ምድሪ ኩሉ ሰብ ብምኽንያትን ዕላማን እዩ ተፈጢሩ። ነገር ግን ዶዘርን ኤክስካቫተርን ጽርግያ ይሰርሓ እምበር እቲ ጽርግያ ኣይከዳሉን እየን። ልክዕ ከምዚ ኩሉ ሰብ ናብዚ ምድሪ እዚ ክመጽእ ከሎ ነናቱ ፐርፐዝ፣ ነናቱ ዕላማ ሒዙ እዩ ተፈጢሩ። ፈጣሪ ናብዚ ምድሪ እዚ ከምጸካ ከሎ ብኣኻ ኣቢሉ ክሰርሖ ዝደለዮ ነገር ኣለዎ። ፈጣሪ ናብዚ ምድሪ እዚ ከምጻካ ከሎ ብኣኻ ኣቢሉ ክፍጽሞ ዝደለዮ ፕሮግራም ኣለዎ። ነዚ ድማ ናብዚ ምድሪ እዚ ከምጻካ ከሎ በጋጣሚ ብስሕተት ዘይኮነስ ብዕላማ እዩ። ነገር ግን ዕላማኻ እንተዘይፈሊጥካ ናይ ዕላምኦም ዝፈለጡ ሰባት መገልገሊ ኢኻ ትኸውን። ዕላማ እንተዘይብልካ ናይ ዕላማ ዘለዎም ሰባት መገልገሊ ባርያ፣ መገልገሊ ጥረ ኣቕሓ ኢኻ ትኸውን። ኣብዛ ዓለም ፈተኻ ጸላእኻ ክልተ ኣማራጺ ኣለዋኻ። ወይ ዕላማኻ ፈሊጥካ ንዕላማኻ ምንባር፣ ወይ ድማ ዕላማ ናይ ዘለዎም ሰባት መገልገሊ ምዃን። ካብዚ ወጻእ ክትከውን ኣይትኽእልን ኢኻ። እሺ ኣሕዋት፣ እዚ ቪድዮ ከም ዝሰማዕኩሞ ኢኹም፣ ብሓቂ መምሀሪ እዩ። ማለት እንድሕር ዕላማኻ ዘይትፈልጥ ተኾይንካ፣ ንዕላምኦም ዝፈለጡ እናገልገልካ ኢኻ ትነብር። ግን ነዚ ሓውና ሓንቲ ሕቶ ክሓቶ ይደሊ። ኣብ ቀጻሊ ድማ ዕላማና ከመይ ንፈልጥ ዝብል ንብዙሓት ሰባት ክምለሰሎም ዝደልዩ ሕቶ እዩ። ብዛዕባ ቪድዮ ተትሰርሐልና ጽቡቕ እዩ። ንቐጽል። እንታይ እስከ ጋይስ፣ ካብ ህይወተይ ዝተማሃርክዎ ሓደ ነገር እንተ ደኣ ኣልዩ፣ ካብ እግዚኣብሔር ወጻኢ ድኹም ጎንኻ ንዝኾነ ሰብ ይኹን ዘይምንጋር። ናይ ብሓቂ ድኹም ጎንኹም ነጊርኩም ኣብዚ ሕጂ ሰዓት እምበኻ እንትርፎ ክጎድኡኹም እምበር ዝድግፉኹም ሰባት ክንደይና ከይትረኽቡ። ኩሉ እኳ ክበሃል ተዘይከኣለ። ሽግር ኣጋጢሙና ኩሉ ዝኽእል ኩሉ ዝፈትሕ እግዚኣብሔር ኣለና። ንዑ ንንገሮ። ብሰባት ተስፋ ኣይንግበር። ናይ ብሓቂ እምነት ወሳኝ። እመኑ ክግበረልኩም እዩ ዝብለና። ያ። ፕሊዝ ቴክ ኬር። ድኹም ጎንኹም ንሰባት ኣይትንገሩ። ቴንክ ዩ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ። ሓቁ እዩ ዝሓውና፣ ማለት ካብ ዝድግኹም ጎንኻ ንሰብ ምንጋር ንፈጣሪ ምንጋር እዩ ዝቐልል። እሱ እዩ ጃጅ ዘይገብር፣ ዘይፈርደካ፣ ዘይብለካ። ስለዚ ኩላትና ናብኡ ገጽና ተነብል እዩ ዝሕሽ። ንቐጽል። እሺ ኣሕዋት፣ ካብዚ ምቕጻል ድማ ንሓደ ሓደ ኣዋልድ ኣሕዋትና እዛ ቪድዮ ምጽኤልክን ንክራሽኽን ገለ ክትጅንጅና፣ ቪድዮ ክትሰዳ፣ ቮይስ ክትሰዳ ገለ ከለኽን እዛ መንገዲ እዚኣ ተጠቐማ፣ ትጠቕመክን እያ። ከምዲ ከምኡ ደኣ ዝግበር፣ ከምኡ ግን ኣይግበርን እዩ። ሓራይ ዶ ቴሌፎንካ ተጥፍእ? ንስኻ ግን ስዲ ሰብኻ ከምኡ ኣይመስለኒ ነይሩ ኣብ መገዲ። ከም ሓወይ መጠን ከምታይ ዝበሃል እዩ ዝፈልጠካ እምበር ካልእ ኣይፈልጠካን እዩ። ኦኬ፣ ግን ንወዲ ሰብ ከምኡ ኢልካ ትላገጽና። ሓዊ ጽቡቅ ገይሩ ተቐረበካ ሰብ ጽቡቅ ገይርካ ክትቀርቦ ዘለካ እምበር ንሰብ ክትርሕቆ የብልካ፣ ንሰብ ክትቀርቦ ኣለካ። ሓራይ ዶ? ኣገራሚ ኩን እምበር ተገራሚ ትኾንካ ፋራ። ንስኻ ግን ስቕ ኢልካ ሰብኻ ኣይትሓዘለይ ግን ማዕረ ክንድኡ ንዓኻ ይግደሰልካ እንዲ ነይረ ካብ ሎሚ ንደሓር ግን ካብ ልበይ ኣውፂእካ ኩሉ እቲ ንብረት እቲ ኩሉ ሰይደልካ ወይ ሰይድካለይ ዘለካ ኩሉ ደምስሶ ኢኻ። ኦኬ፣ ወላ ሓንቲ ፀገም የለን። ብዘይካ ንስኻ እምበር ካልእስ ወላ ሓንቲ። ኣነ ከማን ንዓኻ ኢለ ከማን ናብኡ መፂአ። ሕራይ ዶ? እሺ፣ ፀገም የለን። ብሩኽ ምሸት። መልሲ ግን ክትሰደለይ ይፅበየ ዝያዳይ። ብጣዕሚ ሓዚና ኣነ፣ ብጣዕሚ እያ ሓዚና፣ ኣይትገረም። ንኣምላኸይ በቃ ምሽ ኣለካ ከም ገለ በቃ ነብሰይ ተቐይሩ ሰገነይቲ። ግን ሽግር የለን፣ ኩሉ ሓላፋይ እዩ ዝያዳይ። ፀገም የለን። ፀገም የለን። ዘይበፃሕና ክንበፅሖ ኢና፣ ፀገም የለን። ማዕረ ክንድኡ ግን ኣሕዋት፣ እዚ ቪድዮ ከም ዝረእኹሞ ኢኹም። እዚ ዝስደዶ ዘሎ ወዲ እንታይ ኢሉ እዩ ነዛ ጓል ክምልሰላ መልሲ? እዚ እናሰምዐ ጸኒሓ ጸርፎ፣ ጸኒሓ ተመኩሶ፣ ጸኒሓ ዝያዳይ ትብሎ። እሺ ኣሕዋት፣ ኣብዚ ማታ ኢሉና ኣሎ ሸሞንተ ነገራት። እሺ። ሸሞንተ ነገራት። ኣብ ዝተወሰነ እዋናት ህይወትካ ብሸሞንተ ዓይነታት ጸገማት ክትኽበብ ኢኻ። ናይ ሕማም እዋን ክትሓልፍ ኢኻ። ናይ ድኽነት እዋን ክትሓልፍ ኢኻ። ናይ ብኽያትን ጭንቀትን ብኸቢድ ፈተናታት ክትሳቐ ኢኻ። ናይ ፍርሒ እዋን ክትሓልፍ ኢኻ። ናይ ጽምዋ እዋን ወይ ድማ ትፈትዎም ሰባት ካብ ህይወትካ እናረሓቑ ብምርኣይ ክትፍተን ኢኻ። ክሕደት ሰባት ክትርኢ ኢኻ። ጉድኣት ጸላእቲ ክትርኢ ኢኻ። ትዕቢተኛታት ሰባት ከጋጥሙኻ እዮም። እዚኦም መረርቲ መዓታት ብትዕግስቲ ተለይ ኮይኑ ክትሰግሮም ኣይትኽእል። ህይወት ከምዚ እያ። ንዘለኣለም ዝጸንሕ ኩነታት የለይ። እዛ ዓለም እዚኣ ርግዕቲ ኣይኮነትን። ኣብ ሓደ ቦታ ኣይትጸንሒ። ኩሎም እዞም ሸሞንተ ዓይነታት ጸገም ዝበልናዮም ክሓልፉ እዮም። ሃፍታም ናይ ምዃን እዋን ክመጽእ እዩ። ጥዑይ ናይ ምዃን እዋን ክመጽእ እዩ። ናይ ሰሓቕ ግዜ ክመጽእ እዩ። ድሌታት ናይ ምስማር ግዜ ክመጽእ እዩ። ምርኻብ ክመጽእ እዩ። ምርኻብለ ክመጽእ እዩ። ግን ኩሎም እዚኦምለ ሓለፍቲ እዮም። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። እዚ ካብዚ ዝተላዕለ ገዛ ኣብርሃም መልሲ ሃውና እዩ ነይሩ እቲ ሓሳብና። ከም ገዛ ኣብርሃም መልሲ ክንበኩም ኢና መፂና። ብርግፅ ኣብዚ ሰሙን እዚ ዝፈፀሙ ኣሕዋትና መቸስ ብድፍረት እዮም ፈፂሞምዎ ልማል ይኸብድ እዩ። ካህን ለይፈቐደ፣ ካህን ለይመርመረ ይኾን እዩ ኣይበሃል። ግን እሳቶም እውን ከምኡ ምፍፃሞም ፅቡቕ እዩ እኳ ዋላ ተለይተባሃለ፣ ንቁርባን ምውሳኖም የደንቕ እዩ። ምውሳንኩም ናብ ቤተክርስትያን ኢና፣ ብቤተክርስትያን ስርዓት ኢና ንፍፅም ምባልኩም የደንቕ እዩ፣ ፅቡቕ ለ እዩ፣ ኣግባብነት ለለዎ እዩ። ግን ለይምፍላጥ ለለ ካብ ቅፅዓት የድሕን እዩ እሞ፣ ሰኣን ፍልጠትኩም ስርዓተ ተክሊል ምፍፃምኩም ለለ ጌጋ እዩ። እሱ ክእረም ክኽእል እኒኦ። ሃምሃማይ ግን መምህር እስራኤል ናቶም ቆልዑ ጌጋ እዩ ኢለ ኣይኣምን። ናብ ምንታይ እዩ ማት ኢልኩም? ናብ ውሱናት ካህናት ጌጋ። ፅሩያት፣ ሓደ ሓደ። እወ፣ ፅሩያት ዝተምሃሩ፣ ስርዓት ለኽብሩ ካህናት ሃም ለለዉ ኩሉ ሸለል ልብሉ፣ ና ድፍረት ሓጢኣት ዝፍፅሙ፣ ልምእመናን ለ ና ድፍረት ሓጢኣት ለለማምዱ ሃም ለለዉ ንፈልጥ ኢና። ስለዚ እዚ ና ካህናት ፀገም እዩ እምበይ፣ ና ሽዑ ነበሩ ካህናት ፀገም እዩ እምበር፣ ናያቶም ፀገም እዩ ኢለ ኣነ ኣይድምድም። እሺ ኣሕዋት፣ ቪድዮ ከም ዝረአናዮ እዩ። ማለት ብትኽክል ብዙሓት ሰባት ንቤታ ሃይላይ ከምዚ ገይራ፣ ዘይግበር ገይራ፣ ገለገለ እናበልኩም ብዙሕ ትዛረቡ ነይርኩም። ግን ተቐዳዲምካ ዘይምፍራድ፣ ንሳ እውን መቸም እናፈለጠት ሃይማኖት ክትጥሕስ ኣይትደልን ኢለ ይሓስብ። ስለዚ ናይ ባዕላ ዝኾነ ትፈልጦ ነገር ስለ ዘሎ እዩ፣ ተቐዳዲምና ተዘይንፈርድ ይሕሽ። ኩልና ብዝኸኣልናዮ ንጠንቀቕ። ትማሊ ብዘጋጠመ መሬት ምንቅጥቃጥ ኣብ ዓፋር ከባቢ በርሓለ ብዙሓት ገዛውቲ ምፍራሶምን ኣብ ሰብ እውን ጉድኣት ምብጽሑ ተሓቢሩ። ወዲ 12 ዓመት ቆልዓ ምሟቱን ካልኦት ሽዱሽተ ሰባት እውን ጉድኣት ከም ዝበጽሖም ተፈሊጡ። በቲ ሓደጋ ምኽንያት ልዕሊ 43,000 ወገናት ገዛውቶም ፈሪሱ ብዘይ መጽለሊ ምትራፎም እውን ተሓቢሩ። ከምዚ ዝበለ ሓደጋ እንተጋጥም ድማ ቀዳማይ ኣብ ገዛ እንተኾይንና ኣብኡ ብምጽናሕን ኣብ ትሕቲ ጠረጴዛ ወይ ከዓ ኣብ ግድግዳ ብምጽጋዕ፣ ካልኣይ ኣብ ደገ ተኾይንና ድማ ካብ ህንጻታትን ካብ ዓበይቲ ዛፋትን ብምርሓቕ ካብቲ ሓደጋ ምክልኻል ከም ዝከኣል ሰብ ሞያ ይሕብሩ። የሰው ህይወትም አልፏል። 43,456 የሚሆኑ ቤቶችም ሙሉ ለሙሉ ወድመዋል። በትናንትናው ዕለት በአፋር በተከሰተ የመሬት መንቀጥቀጥ አደጋ በርካታ ሰዎች ሲፈናቀሉ እንዲሁም ደግሞ በስድስት ሰዎች ላይ ጉዳት ደርሷል። እድሜው 12 የሆነ ህፃንም እንግዲህ ህይወቱ አልፏል እየተባለ መረጃዎች እየወጡ ይገኛሉ። ይህንን መረጃ ያወጡት የወረዳው አስተዳደር ለፋና በሰጡት መግለጫ ላይ ማዳመጥ እንዲሁም ደግሞ ማረጋገጥ ችለናል። በአፋር እንዲሁም ደግሞ በመቀሌ አካባቢ ላይ በትናንትናው ዕለት የመሬት መንቀጥቀጥ እንደደረሰ ሰምተን ነበር። ነገር ግን ስለ ጉዳት መጠኑ እንዲሁም ደግሞ ጉዳት ስለመድረሱ ምንም መረጃ አልወጣም ነበር። በዚህ ሰዓት ግን በርካታ ሰዎች ያለ ቤት እንደቀሩ መረጃዎች እየወጡ ነው የሚገኙት። በርካታ ሰዎችም አካባቢያቸውን ጥለው እየተፈናቀሉ እንደሆነ ጭምር ተነግሯል ማለት ነው። የ12 ዓመት ህፃን እንዲሁም ደግሞ ስድስት ሰው ላይ ከባድ ጉዳት መድረሱ መረጃዎች ወጥተዋል ማለት ነው። በአዲስ እሺ ኣሕዋት፣ እዚ ሓበሬታ ከም ዝሰማዕናዮ እዩ፣ ብጣዕሚ ዝሕዝን። ንቐጻሊ ድማ ፈጣሪ ባዕሉ ይሓልወና ክብለኩም ይደሊ። ብፍላይ ድማ ከምቲ ዝነገርኩም ጥንቃቐ ኩላህና፣ ብፍላይ ድማ ኣብ ሶሻል ሚድያ ንሰምዖም ዓይነት ጥንቃቐ ምግባር ብጣዕሚ ኣድላዪ እዩ። ዋንኡ ግን ፈጣሪ ባዕሉ ይሓልወና ክብለኩም ይደሊ። እሺ ኣሕዋት፣ ካብዚ ምቕጻል ድማ ሓደ ሓውና ቅድሚ ተወሰነ ዓመት ዝዝክሩ ተኾንኩም ኢሳያስ ኣብ 2024 ክመውት እዩ፣ ኢሳያስ ኣፈወርቂ ኣብ 2024 ክመውት እዩ ገለገለ እናበለ እናተዛረበ ነይሩ፣ ማይክሮፎን ሒዙ ገለ። ሕዚ ዝተሓተቶ ሕቶ ዝመለሶ ንስማዕ እስቲ ብሓደ። ኣብ 2024 ኢሳያስ ኣፈወርቂ ክመውት ኢልካ ነርካ። ክሳብ ሕጂ ድማ ኣሎ። ሕጂ እንታይ ኢኻ ኢልካ ነርካ መጀመርያ? ከምኡ ዲኻ ኢልካ ነርካ? ፕላስ ኢሳያስ ኣሎ እሞ ንስኻ ዲኻ ተጋጊኻ ዋላ እቲ መልእኽቲ ዝሃበካ እዩ ተጋጊ? ኣምላኽ ኣይጋገን እዩ፣ ክጋገ እውን ኣይክእልን ጠቕላላ ማለት እዩ። ኣብ ስርሑ ኣብ ዝኾነ ይኹን መልእኽትታቱ እግዚኣብሔር በፍጹም ኣይጋገን እዩ። ግን ከም ናይ ኣምላኽ ነብና ከም ናይ ኣምላኽ ተላኣኺ ሓደ ነገር ክዛረብ ይደሊ። ኣነ ክመውት እዩ ዝብል መልእኽቲ የብለይ። ስፔሲፊክ ኢሳያስ ክመውት እዩ ዝብል መልእኽቲ ኣቤል የብሉን። ቲክቶከራት እና ዩቱበራት ግን ቆራሪፆም ንእሽተይ ሰብ ክሰምዖ ዝደሊ ዝሰምዕ መስለኒ። That's why እቲ ክሰምዕዎ ዝደልዩ ንዕኡ ቆንጭሎም እዮም ዳርጋ መብዛሕትኦም ሰባት ኣውፅኦሞ። እምበር ናተይ መልእኽቲ እሱ ኣይኮነን። ናተይ መልእኽቲ ካብ 8 ስጋዕ 10 ደቂቕ ዝኸውን መልእኽቲ እዩ ዘለኒ። በዚ 8 ደቂቕ 10 ደቂቕ መሃል ን10 ሰከንድ ኣውፅኦም እዮም ከምዚ ኢሉ ዝብሉ ደኣ እምበር ከምኡ ዓይነት ዝብል መልእኽቲ የብለይን። ናተይ መልእኽቲ ዝነበረ ኣንቱም ደቂ ያዕቆብ እዩ ዝብል። መጀመርያ ክጅምር እንከሎ እግዚኣብሔር ክዛረብ እንከሎ ብቃሉ ስለ ዝዛረብ እግዚኣብሔር ቃሉ ስለ ዝሃበኒ ነቲ ዝሰማዕክዎ ድምፂ ከዓ ርግፀኛ ስለ ዝኾንኩ that's why እግዚኣብሔር ክዛረብ እንከሎ ኣንቱም ደቂ ያዕቆብ ኢሉ። ካብ ኣቦታትኩም ጀሚርኩም ሲ ንዓይ ካብ ሕጋታተይ ዘቢልኩም ኣለኹም። That's why ናባይ እንተተመለስኩም ኣነ ከዓ ጣዕሚ እታ ምድሪ እቲኣ ከብልዓኩም እየ ኢሉ እግዚኣብሔር ተዛሪብኒ። ከምዝን ከምዝን ስለ ዝበለኒ እቲ መልእኽቲ ኣሎ እውን፣ ክንሰምዖ ንኽእል ኢና። That's why እቲ ፍርዲ ከዓ ናብ ሰብ ንህቦ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረቑም ሰዓት ተሃሊኹም ቅርብ በሊ። እስኻ ችግር የብሉን። ኣብኡ ተለኻ ሰብስ። እስኺ ግን ቅርብ በሊ። ናይ ሎማዓንቲ ቪድዮና እዚ ይመስል ነይሩ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ።